حبرت أوروبا نمنكسي إثيوبيا قطعوا بجتن محافظو سنة داغما يكريو حتى قريب لهم مسراتي سراوت حرام مريت TPF كبل بترغاغما بميدياتات سمعة تسفاي نغوس ودرايا بفيدرال بوليس قيد كمزاتو تفلطوم نصمد ኤርትራን ካልኦት ሓይልታትን ከገልግል ዝተባሃለ ወታደራዊ ማዓስከር ክዕፀት ወሲኑ እዚ ከም ዘሎ ኮይና ብዶባት ኢትዮጵያ ከቢድ ኩናት ተወልዕሎ ሰላም ነጥዕና ሃበልና ቤተሰብ ኩሉ ሚድያ ንሰዓት ዝሓዝናዮ ማሕበሬታታት ብቐንዲ ነጥብታት ፈሊምናዮም ንሰናይ ምክትታልኩም በኽብሪ ብምዕዳም ናብ ዝርዝሮም ኣቢልና حبرت أوروبا نمنكسي إثيوبيا قطعوا بجتن محافظو سنة داغما يكريو حتى قريبهم منكسي إثيوبيا وعلى سلام بريتوريا زي مخبار راب زحنقرلو نحزب تقرأ مكراتات مبزح بزغطلو حبرت أوروبا نمنكسي إثيوبيا قطعوا بجتن محافظو سنة داغما قمتك قبرل لتاوعيت قريبهم حبرت أوروبا نمنكسي إثيوبيا كوبو مديبوزو لغنزب اتمنكسا بحدقنيا بوليستات زوخنا ممحا شاب زير إيلون بالعال حزب تقرأ نوع البريتوريا بمتحزب تحزولو ماليا زي بدل يقلتلو أبزولون كنتا بقمت زيتو بمخانو نخن نقامن إلى عالم لخ الدياسبورا مخاطة تقرأي محبرسب يونايتد كينغدم مخاطة تقرأي محبرسب يونايتد كينغدم ناب كومشن عالم لخ محزنة حبرت أوروبا جوزيف سكيلا أب صحافة دبدبم تحبرت منقسي إثيوبيا مهاب مديبو زلو سرع بجت لقحنا حاجزن على 539 مليون يورو منقسي إثيوبيا على سلام بريتوريا نقول بمقداف على حزب تقرأي زورد زلو مكرا كدفع لزحجز بمخانة بيغنا نخننا نقامن تكبار بمخانو داغم كحسبوا لتويام منقسي إثيوبيا حزون تميت كم مسار حتى انت تجيرو أبي زغطلو وعلى سلام بريتوريا زي مخبار أبي زحنقرلو حزب تقرأي مكراتات مبزح أبي زغطلو حبرت أوروبا منقسي إثيوبيا بممحاش أجنداتاتو نزلنا أمنت بمفالكو وزوصنا بجت أبي بايتان زول حقي زي تردم مسؤوانا وكنتات تتهاجر زي تناببني بل نبدأ بمحبرسة مخطة تقرأي يونايتد كينغدم هما رئيسو شاب ورح مازيا زوجو حقي كم زملاخته منقسي إثيوبيا بالعلى تقرأي كيدي زر متفان كبرتي وتعاتاتن كم زغطلب بمتكاس 400 مريت تقرأي حزون أبي تحت ورار بملاو وعلى بريتشر بزقباك تكبر زي مخالو زملاخته مخان يحبر اتيني كومشن علم لخم حزنة حبرت أوروبا جوزيف سكيلا زت صحافة دبداب اتي تبتاب كم زملاخته بالمحبرسة بدياسبورا يونايتد كينغدم مخاطة تقرأي لعلى 3 مليون تجارو كم مربوطهم تمزابيلهم نشد شعمتات بحماع كنتات ملهم نهزب تقرأي قلقالة بانكي نداد أفاوس قلقالة مقعديا حضرت مسرتاو شقطات تخلكيلو بعطوا عب زخف كنتات مهلاون ازرمات ميتن حمامن كم مسار حص انت تناي متقام كنتات تقلطلو كم زلو زملكت مخان زريبل صراحنياتات منقس ورحم هايوم تخلكيلهم تمهارز قبات مرت خير خبتا اغواغيلهم بسنكي كينات انت على 1 مليون سبات يوتهم سينم لعلى 120 شح دقانسيو قداي صتاو عمص مخانن بمغلاص زاغيد تحتات زخونه بعل سلطان زي مهلاو دما يحبر حازون يبل اتناب جوزيف سكيلا تصحف دبداب منقس إثيوبيا بالعل حزب تقرأي داغماي طفات مجمارا وسن تقرأي سراويتنا طوارنا بمصقع زلوم ازكيا كلاب اوروميا محرانا بزي زارو كناتاتيو كم هاغرا بكناتاتيو ابزلو كنتات حبرت أوروبا وسن غوغين نزلو منقد طفات زتبابع بمخان داغم كحسبو لزغباي كبل غليصولام بمنقس إثيوبيا بالعل تقرأي قلع زرم مطفا كم استفصمه بارلاما يونايتد كينغدم حاوس منيستر غداتوچ امريكا ببلجيم يونيفرسيتي جينت امريكا يونيفرسيتي علي امنيستي انترناشنالن كمون هيمان رايتس سوچن اب ابريل 2026 بتوسخ منقسي إثيوبيا بتقرأ عالم لخ سباو مسل دق سبات زتحس فصامه كام زفصمه اب مرمراو صبصباتهم علاو بمغبار اب زرغاغصلو كيد استوهابو عالم لخ تخرت جن وحد مخان بمغلاص بمسرت زبصح زولن عالم لخ تحسد سباو مسل زغبات تخرت كوهابو كم زغبا سميرلم محبرسب دياسبورا يونايتد كينغدم مخته تقرأي اب مزازمي دبدابي وحبرت أوروبا منقسي إثيوبيا زغبر حاجز ገንዘብ ደው ክብል እንሓት ዘለና መንግስቲ ኢትዮጵያ ገንዘባውን ፖለቲካውን ቁጠባውን ዓቅም ተጠቂማ ብላዕሊ ትግራይ ዝገብሮም መጥሓስ መትከላት ሰባዊ ምስላት ህዝቢ ከይጋድድ ምእንታን እንትኾን ኣብ መንጎ ሕወሓትን መንግስቲ ፌደራል ዝተበፅሐ ስምምዕነት ሰላም ክኽበር ደፊት ክግበር ኣብ ትግራይ ኣጋጢም ዘሎ ጥምየትን ምፍታሕ ሰብኣዊ ሓገዝ ክግበር ዝተመዛበሉ ብሚልዮናት ዝቁፀሩ ተወለድቲ ተጋሩ ናብ ንቡር ቦቶምን ሕርሻዎምን ክምለሱ ፀቕጢ ክግበር ገበን ፅንተት ዝፈፀሙ ድማ ናብ ሕጊ ቀሪቦም ክፍረዱ ፍትሒ ክርከብ ሕብረት أوروبا بتخرج كسر حلا بدبدب يسوي على محبر السب دياسبورا يونايتد كينغدم مخاطة تقرأي
مسرات سراويت حرام مريت PF يكبل بترقاقاما بميدياتات سمعة تسفاي نقص ودرايا بفيدرال بوليس كيد كامزاتو تفلتهم اتاب بالعلوين تن سراويت حرام مريت كم زمرح زنقرلو جنرال تاركان حاويسو وانا ازاد سراويت حرام مريت PF جنرال قبرز قابير بيان ودان طرو ترير نقفيتا بمهاب زفلت تسفاي نقص ودرايا بحقو فيدرال بوليس تتحيزو كمزلو نايكر بحبريتاتا تنبلاخيشهم ابو وحسبوتا ونيزولو مخنيات مأسوري دما بزملكتا اكال ابو كرب علاو خوني كبلو اتوم فلفلاتو سهم قليصام اب حرام مريت مزنتو حلاف ركبن حزبن حيلي سلام تግራይ ዝነበረ ተስፋይ ንጉስ ወድራያ ኣብ ቀረባዋን ካብ ሓላፍነቱ ንግዚ ድሕር ምእጋድዩ ኣብ ቀይዲ ከም ዝዓለ ዝግለጽ ዘሎ ተስፋይ ንጉስ ወድራያ በታሕቲ ቀይዲ ከም ዝዓለ ዝሕብር ጸብጻባት ዋላድ ኣዩ ጽምበር ክሳብ እዚ ሰዓት እዚ ብዝተረኸበ ሓበሬታ መሰረት ተስፋይ ንጉስ ንምንታይ ዓላማ ከም ዝተኣሰረ መልኪቱ ዝተዋሃበ ወግዓዊ መግለጽ የለን ተስፋይ ንጉስ ወድራያ ብላዕሊ ብላዕለዋይነት ንሰራዊት ሓራም መሬት ከም ዝመርሕ ዝንገረሉ ጀነራል ጸርቃንን ዋና አዛዝ ሰራዊት ሓራም መሬት PF ጀነራል ገብረዝ ጋብሔር በየነ ወዳን ጥሩን በቆልዕ በሚዲያ ካብ ዝቀርቦ ተሪር ነቀፌታ ብተወሳኺ ቅድመ ዋርሕ ሰራዊት ሓራም መሬት ሚልዮናት ብር ወጻኢ ገይሩ ከም ዝሃነፀን ክሳብ ሓዚ ብገንዘብ ዝሓገዘ አካል ከም ዘለን ከማርር ተሰሚዕ ነይሩ እንተኾነ ኩነታት ማእሰርቲ ተስፋይ ንጉስ ወድራያ መልኪቶም ዝወፁ ዘሎ ሓበሬታታት ብፌደራል ፖሊስ ኣብ ቀይዲ ውዕሉ ካብ ዝብል ወጻኢ ማእሰርቱ ምስ ሰራዊት ሓራም መሬት ማለት እውን ምስቶም ተቃውሞ ከስምዓሎም ጽንሐ ግል ኣዘዝቱ ዝተሓዘ ካሊእ ምክንያት ኣሎ ክሳብ እዛ ዜና እዚኣ ዝተዋደደትላ ሰዓት ዝተፈለጠ ነገር የለን نتمري إرتران كالوت حيلتاتن كجلجلي استبهالو تهدرو معسكر جبت كعصته سينم إذا خمد الله خوينا بدوبات إثيوبيا كبير كنا تولي علام دبوب السودان وتهدرو معسكر جبت كعصة عزيز علام دبوب السودان أبو حجراد ركب وتهدرو معسكر جبت كعصة بمئزاز أبو مبرق أفريقيا نزنبر زباوت تولوت داغماي كغرت زخل سقوم تمخاني قلت علام توسانا بتقعدو بإثيوبيا زنبر وتهدرو هلاو كايرو جبت كبكعز جبريم يمنشتات مع قناة زينا دبوب السودان بمتكاس زوت تبطبات ትእዛዝ ኩሉ ወታደራዊ ንጥፈታት ግብፂ ኣብቲ ዞባ ሙሉእ ብሙሉእ ከቋረጽ ዝገብር ምዃኑ ጸብጻብ ዘሱዳን ታይምስ ኣመላኺቶም ግብፂ ዝወታደራዊ ማዕስከርን ሓገዝ ኤርትራን ካልኦት ተጻመርቲ ሓይልታትን ክተውዕሎ ውጥን ከም ዝነበራ ዝሕበር ኮይኑ ደቡብ ሱዳን ደስጎምቲ ክትወስድ ዝኻልህ ድማ ብድፊት መንግስቲ ኢትዮጵያ ተባሂሉ ይግመት ፕሬዚዳንት ደቡብ ሱዳን ሳልቫኪር ስጎምቲ ዝቅድሙ ምሳዱ ኣብ ኢትዮጵያ ድሙቕ ኣቀባብላ ተገይርሉ መገሻ ገይሩ ምንባር ይፍለጥ እዮም እዚ ከም ዘሎ ኮይኑ ኣብ ደቡብ ኢትዮጵያን ሱዳንን ከቢድ ውግእ ተወሊዑ ኣሎ እቲ ኣብ ሱዳን ዝካየድ ዘሎ ኩናት ናብ ደቡብ ኢትዮጵያ እናተስፋሕፈሐ ምዃኑ ዝሕብሩ ስኽፍታታት ይገሃደሎም ምስ ኢትዮጵያ ብዘዳውም ናይ ሱዳን ግዛት ብሉ ናይል ስትራቴጂካዊ ቦታታት ንምቁፅጻር ኣብ መንጎ ሰራዊት ሱዳንን ሓይልታት ቁልጡፍ ደገፍን ከቢድ ውግእ ይካየድ ከም ዘሎም ካብቲ ከባቢ ዝወፁ ዘሎ መረዳእታታት የመላኽቶም ኣብዚ ውግእ እዚ SPLM-N ተባሂሉ ዝፍለጥ ናይ ደቡብ ሱዳን ዓማጺ ሓይሊ ምስ ሓይልታት ሄሜቲ RSF ተሰሊፉ እናተዋግአ ይርከብ ብተወሳኺ ሓይልታት ቁልጡፍ ደገፍ ብወገን ኣሶሳ ደገፍ ይረኽቡ ከም ዘለው ናይ ሱዳን ምንጭታት ይሕብሮም ብዝሓለፈ መንግስቲ ሱዳን ካብ ባህር ዳር ዝተበገሳ ድሮናት ኢትዮጵያ ይድብድባን ኣለዋ ነዚ ድማ ኢትዮጵያን ሕብራት ኢሚራት ዓረብን ተሓተትን ክብል ምኽሳስ ዝዝከር ኮይኑ ሚኒስተር ጉዳያት ወጻኢ ኢትዮጵያ ነቲ ናይ ሱዳን ጥርዓን ፍጹም ሓሶት ክብል ድሕሪ ምግላጽ ዕሱባት ወተሃደራት ሕወሓት ብወገን ምዕራብ ኢትዮጵያ ምስ ሓይልታት አልቡርሃን ተሰሊፎም ይዋገሉ ክብል ንጥምረት ሱዳንን ሕወሓትን ከሲሱ ነይሩ ብወገን ሕወሓት ነቲ ካብ 4 ኪሎ ማለት እውን መንግስቲ ኢትዮጵያ ዝቐረበሉ ክስ መሰረት ዘይብሉ ሓሰት ክብል ምንጻጉ ይዝከር ሰራዊት ሱዳን ብወገኑ ትማሊ ሰንበት ጉንበት 10/26 ኣብ ክፍለ ሃገር ብሉ ናይል ምስ ደቡብ ኢትዮጵያ ዝዋሰን አልካይሊ ዝተባሃለ ስትራቴጂካዊ ከባቢ ዳግማይ ከም ዝተቆጻጸረ ገሊጾም ሰራዊት ሱዳን ኣብቲ ከባቢ ምስ ዝነበረ ንእስ ወታደራዊ ሓይሊ ቁልጡፍ ደገፍ RSFን ምስ ዝተሓባበሩ ሓይልታት ጆሴፍ ቱካን ድሕሪ ዝገበሮ ብርቱዕ ኩናት እዩ ነቲ ከባቢ ተቆጻጺርዎም እቲ ሰራዊት ኣብ ላዕሊ RSFን መሻርክቱን ከቢድ ሰብኣዊ ንዋታውን ክሳራ ከም ዘውረደ ዝተረፉ ተዋጋእቲ ድማ ካብቲ ከባቢ ከም ዝሃደም ይገሊጾም እቲ ከባቢ ካብ ዝሓለፈ ወርሒ መጋቢት ጀሚሩ ብሰንኪ ዝተኸፈተ ሓድሽ ግንባር RSFን ተሓባበርቱን ተተሓይዙ ይጸንሖም መንግስቲ ሱዳን ዝስራሕ ተመልኪቱ ኣብ ዘውፅኦ መግለጺ ኢትዮጵያን ሓይልታት RSF ሎጂስቲካዊ ደገፍ ትህበላ ክብል ክወቅስ እንከሎ ኢትዮጵያ ግን ነቲ ክሲ ብተረጋጋሚ ነጽጋቱ እያ ኤርትራውያን ኣብ ዓዲ እንግሊዝ ኣብ ግዳይነት ዘመናዊ ጊልያነት ካልኣይ ደረጃ ሒዞም ብሰንኪ ናሃር ዋጋ ናብራን ሓድሽ ቴክኖሎጂን ኣብ ዓዲ እንግሊዝ ዝፍጸም ብዝመዛ ቅድሚ ሕዚ ተመዝጊቡ ኣብ ዘይፈልጥ ደረጃ በፂሑ ከም ዘሎ ነፃ ኮሚሽነር ፀረ ጊልያነት ኣጠንቂቖም ኣብ 2025 ልዕሊ 23,000 ግዳያት ዘመናዊ ጊልያነት ናብቲ ኮሚሽን ቀሪቦም ኣለዉ እዚ ከዓ
ካብ ዝሓለፈ ዓመት ብ22 ሚታዊ ወሰኸሪን ቅድሚ ሕዚ ተበፂሑ ዘይፈልጥ ኣሃዝን ምዃኑ ተገሊጾም እቲ ጸብጻብ ከም ዝሓበሮ ብላዕሊ ኣብ ዝገበናት ዝተዋፈሩ መርበባት ህጹጽ ጎምትን ተዘይተወሲዱ ኣብ ዝመጽእ ዓመታት ምስጋር ደቂ ሰብ ብኣስገዳድ ምስራሕን ምዝመዛን ንምልላይ ኾነ ምውጋድ ኣዝዩ ጸጋሚ ክኸውን ተባሂሉ ካብቶም ኣብ 2025 ግዳያት ክኾኑ ዝኻሉ ሰባት እቶም ላዕሊ 20 ሚእታዊ ዜጋታት ዓዲ እንግሊዝዮም በዚ ድማ ዝዓበየ ብጽሒት ሒዞም ኣሎም ዜጋታት ኤርትራ 13 ሚእታዊ ብምምዝጋብ ካልኣይ ዝለዓለ ደረጃ ክሕዙን ከለው ዜጋታት ቪየትናም 9 ሚእታዊ ድማ ይስዕብዎም ዓባይ ብሪጣንያ ብሓፈሻ ካብተን ብበዝሒ ኤርትራውያን ዝነብሩለን ሃገራት ኣውሮፓ ዝሓሸ ሸቐለትን ዕድላትን ንምርካብ ኢሎም ካብ ዝመርጽዎን ሓንቲ ድማ ዓዲ እንግሊዝያ ኣብ ዝቐረባ እዋን ብፍላይ ካብ ካልኦት ሃገራት ኣውሮፓ ከይተረፈ ብኣናእሽቱ ጀላቡ መትረብ እንግሊዝ ሰጊሮም ብበዝሒ ናብቲ ሃገር ከኣትዉ ተራእዮም እዮም እዚ ጸብጻብ እዚ ሕጊ ዘመናዊ ግልያነት ኣብ ግብሪ ካብ ዝውዕል ድሕሪ 10 ዓመታት ዝወፀ ኮይኑ ምዝመዛ ብኸመይ ይማዕብል ከም ዘሎ ንምትንታን ካብ ልዕሊ 50 ትካላት መርትዖታት ተኣኪቦ ኣሎ ነዚ ወሰኽ እዚ ዝደፋፉ 3 ቀንዲ ረቑሓታት ከም ዘለው እቲ ጸብጻብ ይሕብር ናህሪ ዋጋታት ናብራ ዓዳን ውሕስነት ዘይብሉ ስራሕን እዮም ኣብ መላእ ዓለም ዘሎ ግጭታትን ምዝንባል ህዝብን ነቶም ናብ ከምዚ ተግባራት ተቓልዓቲ ዝኾኑ ሰባት ብኣሰጋገርቲ ንኽምዝመዙ መንገዲ ይጸርገሎም ኣሎ ኪነታዊ ብልሕን ዲጂታላዊ መድረኻትን ነቶም ኣሰጋገርቲ ደቂ ሰብ ብሰፊሕ ደረጃ ግዳያት ንኽረኽቡ ከዳልውን ክቆጻጸሩን ዝለዓለ ዕድል እናሃቦም ይርከብ ኣብ ጥቅምቲ 2023 ኮሚሽነር ጸረ ግልያነት ኮይና ዝተመዘዘት ኤሊኖር ሊዮንስ እቲ ጸብጻብ ምዝመዛ ኣብ ውሽጢ ዓዲ እንግሊዝ ንዘለዉ ሰባት ብኸመይ ብዝለዓለ ደረጃ ይጽልዎም ከም ዘሎ ዘጉልህ ምዃኑ ገሊጻ እቲ ዝኸፈ መልክዕ ምዝመዛ ኣብዛ ሃገር እናተስፋሕፍሐ ከይደሎ ካብቲ ንሕና ንምግጣሙ ንገብሮ ንላዕሊ ድማ ይማዕበለሎ ሕዚ ስጉምትን ተዘይወሲድና ብዝባእሰ መጠን ክላብዓይ ክትብል ተዛሪባ ሊዮንስ ምስ ቢቢሲ ኣብ ዝነበራ ጻንሒት ብገበነኛታት ዝምዝመዙ ዘለው በዝሒ ዘለዎም ብሪጣንያውያን ኣወዳትን ኣዋልድን እዮም ኢላ ገበነኛታት ኣብ ናይ ቪድዮ ጸወታታት ብዘሎ ናይ ዕላል ኣገልግሎት ተጠቒሞም እሙናት ሰባት ብምምሳል ናይ ጸወታታት መለለይ ብምዕዳግን ነቶም ቆልዑ ኣብ መጻወዲኦም የእትዎም ከም ዘሎ ሓቢራ እዚ ነቶም ቆልዑ ናብ ምምዝማዝ ቅድሚ ምስግጋሮም ዝገብርዎም ምዃኑ ገሊጻ ሊዮንስ ከም ዝገለጸቶ ኣወዳት መብዛሕትኡ ግዜ ብገበናዊ መንገዲ ብዕፀ ፋርስ ይምዝመዙ ኣዋልድ ድማ ብዝያዳ ጸታዊ ምዝመዛ የጋጥመን እዚ ኣብ ዝሓለፈ 5 ዓመታት ብልዕሊ 50 ሚእታዊ ወሲኸሎም ኣብ ንእሱ ዕድመ ኣብ ዘለው ድማ ብበዝሒ ይፍጸመሎ ክትብል ኣብሪሃ ይኹን እምበር ቆልዑ ይኹኑ ዓበይቲ ጸገም ከይመጾም ብምስጋእ ዘጋጥሞም ነገር ንሰባት ንመንጋር ከም ዝፈርሕ ገሊጻ እዚ ኣብ ርሑቕ ስግር ባሕሪ ጥራይ ዝፍጸም ይመስለና ነይሩ ድሕሪ ምባል ኣብ መላእ ዓዲ እንግሊዝ ይፍጸሙ ከም ዘሎ ድማ ኣፍሊጣላ ፈትዋትና ክብራትን ቤተሰብ በኩል ሚድያ ነሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም ንሰናይ ምክትታልኩም ብምስጋን ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድለዋትና ላይክ ሸር ንሚድያና ሳብስክራይብ ብምግባር ቤተሰብ በኩል ሚድያ ይኹኑ